Ethiopia, that's a beauty. They built a little dam in Ethiopia that's like the largest dam in the world. And it affects the water going to the Nile. Would you say that's a problem? I would say that's a big problem. Egypt, Ethiopia, that's ስለዚ ኣብዚ ኣቀረባ ዝተዛረባ ድማ ኣብ መንጎ ግብፅን ኢትዮጵያን ዘሎ ኩነታት ናይ ብሰንኪ ዲጋ ዘጋጥም ዘሎ ፀገም ብምባል እቲ ዲጋ ከም ፀገም ትሪእዎ እንድሕርኩም yes it's a big problem ብምባል መርገፂ ናይ ግብፂ ሒዙ ኣንጻር ኢትዮጵያ ጠጠው ከም ዝበለ ዝዝከር ኮይኑ ሕጂ እዚ ንሪኦ ዘለና ኩነታት ናበይ ገፁ ክኸይድ ይኽእል ወይ እውን እንታይ ፅልዋ ከምፅኣሎም ይኽእል ዓብ ነገር ብዙሕ ትርጓመን ብዙሕ ትንተናን እዩ ዝወሃቦ ዘሎ ስለምንታይ ኣሜሪካ ንማንም ሃገር ምስ ራሻ ርክብ ዘለዋ ክትበትኽ ትፍትን ኣላ ማንም ሃገር ምስ ራሻ ቁጠባዊ ወላ ቁጠባዊ ፖለቲካዊ ግደፎ ወላ ቁጠባዊ ርክብ ዘሎ ምክንያቱ ቁጠባዊ ጭዋዳ ናይ ፑቲን ክትሰብሮ ከም ትደሊ ዘላ ኣብ ዝሓለፈ ቪድዮታት ኣብ ዝገበረኩልኩም ዶናልድ ትራምፕ ፑቲን ብኩሉ ፈቲነዮ ምስራሕ ኣብይና ስለ ዘሎ ንዩክሬን ሓጊዝና ፑቲን ከም ዝሰዓር ክንገብር ኣለና ዝብል መርገፂ ሒዙ ከም ዘሎን ነፈርቲ ይኹን ድሮናት ናይ ራሻ ኣብ ክሊ ኣየር ናይ ኔቶ ሃገራት እንድሕር ተረኣየን ድማ ህረምዎን ብምባል ኣብ ጎንቶም ናይ ኔቶ ኣጀንዳ ተሰሊፉ ከም ዘሎ እገዳ ድማ ብዝበርትዕ መልክዕ ክቕፅል ምዃኑ ተነጊሩ ኣሎ ስለዚ ኣብ ከምዚ ዓይነት መድረክ ከሎ ኣብይ ኣሕመድ ናብ ኢትዮጵያ ናብ ራሻ ከይዱ ምስ ቭላድሚር ፑቲን ዲፕሎማስያዊ ምርኢት ዝገብረሉ ዘሎ ብቐሊሉ ክረአ ዝኽእል ኩነታት ከም ዘይኮነ ምግንዛብ የድሊ መቐፀልታ ናይቲ ምስ ብሪክስ ዝኸዶ ዘሎ ምስ ካልኦት ሃገራት ኣሜሪካ ኣብዚ እዋን እዚ ክትቋፀሮምን ክድርቶምን ትደሊ ዘላ ሃገራት ዝቕፅሎ ዘሎ ኩነታት ሸለሊሎም ክርእይዎ ዝኽእሉ ከም ዘይኮነ ምርዳእ የድሊ ስለዚ ኤርትራ ድማ ብግምጣሉ ትኸዶ ዘላ ኩነታት ክንርኢና እዚ ድማ እቲ ነቲ ዳይናሚክስ ኣመና ኣገራምን ኣደናቕን ዝገብሮ ስለዚ እዚ ከምዚ ኢሉ እናሃለዎ ከሎ ብዛዕባ እዚያ መገሻ ናቱ ዝተባህለ ዘረባ እስከስምዑ እዚ ንምንታይ እዩ ንራሻ ኸይዱ አብይ አህመድ ወደ ሞስኮ ያደረጉት ጉዞ ከአንድ ወር በፊት ለሩሲያ መንግስት ያቀረቡትን የጋብዙ ጥያቄ ተከትሎ የመጣ ስለመሆኑ ተሰማም። የብልጽግናው ፕሬዝዳንት በዓለም አቀፉ የአቶሚክ ፎረም ላይ ተሳትፏል። በኢትዮጵያ ውስጥ በወገኖቻቸው ላይ በሚያካሂዱትና መሰረታዊ አገልግሎቶችን ጭምር በመከልከል የጦር መሳሪያ አድርጎ በመጠቀም የሚታወቁት የብልጽግናው ፕሬዝዳንት በቅርቡ ባደረጉት ንግግር የኒውክሌር ማብላያን ከፍታለን ማለታቸው የሚታወቅ ነው። ለልማትና ህዝብን ለማገናኘት ተብሎ የተሰሩ ፋይናንስና የአገልግሎት ተቋማትን እንደ ጦር መሳሪያ አውለዋል የሚባልላቸው ጠቅላይ ሚኒስትር አብይ አህመድ ከሁለት ሳምንታት በፊት ስለ ኒውክሌር ሲናገሩ ይህንንም ለጦርነት ሊገለገሉበት እንደሚችሉ የሚገምቱ ሰዎች አስተያየታቸውን ሲሰጡም ከርመዋል። በዘንድሮ ዓመት የሩሲያ የኒውክሌር ኢንዱስትሪ ስለዚህ ከም ዝብልዎ ዘሎ መጀመርያ ለሚኒ ናብዚ ቦታ ዝኸይዱ ብፍሉይ ዕድመ ከም ዝመፀ ዝገይሩ ይዛረብ ነይሩ ግን ናብዚ ቦታ እዚ ክኸይድ ድሌት ከም ዝነበሮ ዝግለጽ ኮይኑ እቲ ዕላማ ድማ ንፒአር አጸቢቆ አገዳሲ ነገር ይንዑ ንምንታይ ፒአር ማለት እዩ ፐብሊክ ሪሌሽንስ ወይ ካ ኢሜጅ ናቱ በዓለም ደረጃ ዝዋሳኣሉ ዘሎ ስእሊ ንኸርኢ ኣብ ተዓዲ ኣነ ነዚያ ጉዳይ እዚያ ኣገናዚበ ሓንቲ ፖስት ይበለኹ መጀመርያ እቲ ኩነታት ከምዚ ጌርና ክንሪኦ ክንክእል ኣለና እንታይ ኢለ ኣለኹ ኣነ ኤርትራን ኢትዮጵያን ኣንጻራዊ ዝኾነ ዲፕሎማስያዊ ምንቅስቃስ ኣብ ቀርኒ ኣፍሪቃ ኢና ንርኢ ዘለና ክልቲኦም መንገድታት ይቕይሩ ከም ዘለውን ኣካይዳናቶም ሽፍት ይገብር ከም ዘለዎ ኢና ንርኢ ዘለና እዚ ድማ እንታይ ማለት እዩ መጀመርያ ኣብይ ኣሕመድ እንታይ ክገብር እዩ ነዚ ናብ ግብፂ ዝኸይድ ዘሎ ወይ እውን እንታይ እዩ እቲ ዕላማ ናቱ ነዚ ክልቲኡ ከነገናዝቦ ምንታድ እንታይ ክገብር ደልየ ኣለኹ ኤርትራ እንታይ ክትገብር ትመርፅ ኣላ ኢትዮጵያ እንታይ ክትገብር ትመርፅ ኣላ ወይ እውን መምሕዳር ናይ ኣቢ እንታይ ክገብር ይመርፅ ኣሎ መንግስቲ ኤርትራ እንታይ ክገብር ይመርፅ ኣሎ ንክልቲኡ ኣወዳዲረ ኣብ ኤክስፖስ ገይረ ኣለኹ ቅድሚናዊ ምኻድና ግን ኣይ ቲንክ ኢት ሜክስ ሰንስ ብናይ ኤርትራ ጉዳይ ክንጅምር መጀመርያ ኣብ መንጎ ኤርትራን ኣሜሪካን ፍሉይ ኣማኻሪ ናይ መንግስቲ ኣሜሪካ ኣብ ኣፍሪካ ኣብዚ እዋን እዚ ናብ ዶናልድ ትራምፕ ድማ ዝቐረበን ንብዙሕ ኩነታት ናይ ኣፍሪካ ዝሰርሕ ዘሎ ዲፕሎማት ናይ ኣሜሪካ ምስ ሚኒስትር ጉዳያት ወፃኢ ሃገር ኤርትራ ከም ዝተራኸበ ኣብ ሚድያታት ሪኢኹሞ ትህልዎ ኢኹም ወይ እውን ክራኸቡ ምዃኖም ክንገር ፀኒሑ ሕጂ ድማ ተረኺቦም ኣለዉ ኤርትራ ኣብ ደ ዩኤን ባይ ደ ወይ ኤርትራ ኣብ ዩኤን ዝብል ፔጅ ኣብ ኤክስ ኬትኩም ኤርትራ አንደርስኮር ዩኤን ኢልኩም ፎሎው ግበርዎ ስለዚ ጉዕዞ ናይ ኤርትራ ኣብ ዩኤን ፎሎው ክትገብርዎ ክትክእሉ ኣለኩም ንሳቶም ፖስት ገይሮም ነይሮም እቲ ፖስት ተገበረ ድማ Today, His Excellency Osman Saleh, Foreign Minister of Eritrea, met with Masad Faris Boulos, U.S. Senior Advisor to Africa, Maletiu, Senior Advisor for Africa Affairs to President Donald Trump, to discuss avenues for
እዚ ፍሉይ ኣማኻሪ ናይ ፕሬዚደንት ዶናልድ ትራምፕ ኣብ ጉዳይ ኣብ ኩነታት ናይ ኣፍሪካ ምስ ኤርትራ ከም ዝተራኸበ እዮም ዝነግሩ ዘሎ እቲ ዕላማ ድማ ኣብ መንጎ ክልቲአን ሃገራት ዘሎ ጽምዶ ኢንጌጅመንት to renew ነቲ ኣብ መንጎ ክልቲአን ዘሎ ጽምዶ ንምሕዳሱን ንምሕያሉን ዝዓለመ ምዃኑ እዩ ዝንገር ዘሎ the high level meeting held on the margins of ኣብቲ ቀፅሪ ናይ መበል 80 ናይ ዩናይትድ ኔሽንስ ዝግበር ዘሎ ዋዕላ ኣብኡ ከም ዝተኻየደን بخلتي وجن reflects mutual interest exploring opportunities for partnership ስለዚህ بخلتي وجن ናይ ክልቲኡ ረብሓታት ንምዕዛዝ ሓበራዊ ሽርክነት ድማ ንምስራት ከም ዝጥቀምሉ እዩ ዝንገር ዘሎ ክልቲኦም ወገናት emphasized the importance of constructive engagement ክልቲኦም ወገናት ድማ ኣተኩሮናቶም ኣብ ሃናፂ ዝኾነ ጽምዶ ንኽገብሩ discussions dialogue ንኽግበር ከምኡ ድማ collaborations for regional stability security and economic development ስለዚ ነዘን ሰለስተ ነገራት ድማ ኣቐዲሞም ከም ቀዳምነት ክረኣያ ምዃነን እዚ ከዓ collaboration for regional stability ዞባዊ ርግኣት ኣብዚያ ቅንያት እዚያ ጥራይ ኣብዚ ናይ ዩኤን እናተኻየደ ከሎ ብጉዳይ ናይ ሱዳን ዓብ ኮንፈረንስ ተኻይዱ ነይሩ ናይ ኢጋድ ሓለፍቲ ይኹኖም ናይቶም ኳድ ዝበሃሉ ናይ ግብፂ ናይ ስዑድያ ናይ ኢማራት ናይ ኤሮጳ ኩላቶም ዲፕሎማት ከምኡ ድማ ኣሜሪካ ፍሉይ ልኡኽ ስለዚ ብዙሓት ናይ ዩኤን ፍሉይ ልኡኽ ኩላቶም ዝተራኸብሉ ብጉዳይ ናይ ሱዳን ከመይ ጌርካ ነቲ ኩነታት ጠጠው ከተብሎ ትኽእል ዝብል ሓደ ዓብዪ ኮንፈረንስ ተኻይዱ ነይሩ ኤርትራ ብቐጥታ ተሳቲፋ ነይራ ድያ ኣይፈለጥኩን ግን ኣሜሪካ ኣብቲ ዞባቲ ሰላምን ርግኣትን ንክህሉ ኣመና ትደፍእ ከም ዘላ ንኽንግንዘብ እየ ዝብል ዘለኹ ስለዚ ዞባዊ ርግኣት ዞባዊ ምትእምማን ኣብ ልዕሊኡ ድማ ቁጠባዊ ኢኮኖሚክ ዴቨሎፕመንት ካ ቁጠባዊ ግስጋሴ ድማ ወይ ምዕባለ ብኣቶ ዑስማን ሳልሕ underscored ኣስሚሩ ዝተዛረበሉ ነገር ተሎ Eritrea's readiness to engage in a meaningful discussion that reflects national sovereignty while exploring areas of common interest, particularly in the Horn of Africa, the Nile Basin and the Red Sea. ስለዚ እንታይ ዝብል ካ ንርኢ ኣለና ኤርትራ ኣብዚ እዋን እዚ ድልውነት ናታ ሓደ ትርጉም ዘለዎ ዘተ ወይ እውን ጽምዶ ኣብ ምንታይ ዝተመርኮሰ respect for national sovereignty ልኡላውነት ናይ ሃገራት ዘኽብር ከምኡ ድማ while exploring ንኽልቲአን ሃገራት ሓበራዊ ረብሓ ዘለወን ከምኡ ድማ ኣብ ቀርኒ ኣፍሪካ ኣብቲ ናይ ናይል ባዝን ወይ እውን ኣብ ዞባ ቀይ ባሕሪ ናይ ክልቲአን ረብሓታት ብዘውሕስ መንገዲ ንክልቲአን ሃገራት ድማ ልኡላውነተን ብዘኽብር መንገዲ ንዝግበር ጽምዶ ኤርትራ ድልውነት ከም ዘለዋ ብንጹር መንገዲ ተዛሪቦም ኣለዉ ከምኡ ቀፂሉ ሚኒስትር ዑስማን ሳልሕ reiterated Eritrea's commitment to regional peace, sustainable development and welcomed the opportunity to assess potential venues for cooperation with the United States. ስለዚ ኤርትራ ደጊሙ ኣነፂሩ ከም ዘስመረሉ ዝነገር ዘሎ እንታይ ኢሉ ናይ ኤርትራ ድልውነትን መብፅዓን ንምንታይ ንዞባዊ ሰላምን ከምኡ ድማ ቀፃልነት ዘለዎ ቁጠባዊ ግስጋሴ ኣብቲ ዞባ ከምኡ ድማ ምስ ኣሜሪካ ክግበር ዝኽእል ናይ ክልቲኡ ሃገራት ቁጠባዊ ሽርክነት ኣፍ ደገ ናይ ኤርትራ ክፉት ምዃኑ ነጊሩ ኣሎ ስለዚ ንጹር ዝኾነ ቋንቋ ኢና ንርኢ ዘለና ጎበጎበ ይብል የለውን ኤርትራ በመንገዲ ሚስተር መሳድ ዝበሎ ድማ highlighted the United States interest in fostering dialogue and understanding in the region in a region vital to international trade, security and counter-terrorism efforts. በወገን ናይ መንግስቲ ኣሜሪካ ድማ እንታይ ዝብል ዘሎ ዩናይትድ ስቴትስ ኢንትረስት ኣሜሪካ እንታይ ትደልል ኣብቲ ዞባቲ ብናይ ኣሜሪካ ለንስ ክሪኦ ከለኹ ኢሉ ዝርርብን ሓበራዊ መረዳእታን ብፍላይ ነቲ ናይ ዓለምና ኣዝዩ ኣገዳሲ ባእታ ዝኾነ ንግዲ ፀጥታ ከምኡ ድማ ፀረ ግብረ ሽበራዊ ምንቅስቃሳት ኣብ ዝግበር ዘሎ ክልቲአን ሓደ ዓይነት ረብሓ ንክህልወና ወይ ሓበራዊ ስራሕ ክህሉ this engagement could pave the way for a new chapter in US-Eritrea relations, potentially opening doors for dialogue on trade, investment, infrastructure, transportation, communication and security partnerships while addressing long-standing concerns in a constructive framework. ስለዚ እንታይ ብላሎ ቀዳምነት ነቲ ንዓለምና ንግዲ ናይ ዓለምና ገዳሲ ዝኾነ ናይ ሴኩሪቲን ናይ ፀረ ግብረ ሽበራን ክኾን ከሎ this engagement እዚ ሕጂ ንገብሮ ዘለና ፅምዶ ድማ ኣፍ ደገ ካፍቲ ኸሊ ንምንታይ ኣብ መንጎ ኤርትራን ኣሜሪካን ዝግበር ዝምድና ሓደ ዓብዪ ኣፍ ደገ ምኽፋት ንንግዲ ንኢንቨስትመንት ንትሕቲ ቅርፂ ንመጓዓዝያ ንኮሚኒኬሽን ከምኡ ድማ ንሴኩሪቲ ሽርክነት ናይ ሴኩሪቲ እውን እንተኾነ ኣብ ልዕሊ ኩሉ ድማ ምስ ኤርትራ ዝነበረ ንነዊሕ እዋን ሓጎስ ገፅን ዝነበረ ብሓደ ሃናፅ መንገዲ ንምቕያሩ ዝኣክል ማለት እዩ The meeting concluded, Madam Nemta Naiti Rikib, concluded with both parties agreeing to continue exchange in the coming months.
زتدما متى توجي له كلتين هجرات أبز قصل بزبالة منجد بزسفح منجد كسرحلو كالرقابة وإكسشينج كجبرا كالرقابة خمسة قنا signaling a cautious but hopeful start زغا تنقق زبالة أمانة حجوس يكون ويون أمانة استودع الكارت صار بلدي تقلقن بتنقو cautious optimism بلوزي هنا زي تودع still ميت خاميت ترداديهم كبهال ويون نابتكو خدو بمولو لبام قريبا مولو كنبلا كنكلتيهم بتنقع غازلو منجد كريون بزي قمتا كريو مخانو من زقلت يجن hopeful start to renewed bilateral relations ስለዚህ እዚ ንሪኦ ዘለና ኩነታት ኤርትራን ኣሜሪካን ናይ ኣታ ቀንድን ኣገዳሲትን ዝነበረት ርክብ ኢና ንርኢ ዘለና this is a very very important ንኤርትራ ምክንያቱ ንመጀመርያ ግዜ ንምምሕዳር ዶናልድ ትራምፕ ካብቲ ናይ ኤርትራ ዴስክ ይኹን ካብቲ ናይ ስቴት ዲፓርትመንት ወፃኢ ብናይ ኣሜሪካ ፕሬዚደንት ኣማኻሪ ደረጃ ዝግበር ዘሎ ርክብ ኢና ንርኢ ዘለና እዚ ድማ ብትሕቲ መጋረጃ ንነዊሕ ክስራሕ ፀንሐ እዩ ሓንቲ ስእሊ ኣላ this picture tells you a lot እዛ ንሪኣ ዘለና ስእሊ ሓንቲ ካብተን ብዙሕ እትገልፅ ነገር ኮይና ዝረኸብኳ እያ እቲ ዲፕሎማት ናይ ኤርትራ ክንዲ ምንታይ ነቲ ኩነታት ሲሪየስሊ ይሪእዎ ከም ዘለዉ ካብዚኣ ስእሊ እዚኣ ብዙሕ ክትንብብ ትኽእል ሓንቲ ሓደ ኤርትራ ኣምባሳደራታ ይኹን ዲፕሎማቲክ ቲም ናታ ይኹን ከምኡ ድማ ኣምባሳደር ናይ ኤርትራ ኣብ ኣሜሪካ ከምኡ ናይ ዩኤን ወይዘሮ ሶፊያ ተስፋማርያም ልዕሊ ኩሉ ድማ ሚኒስትሪ ጉዳያት ወፃኢ ናይ ኤርትራ ስለዚ ብወገነ ኤርትራ ብዙሕ ምድላዋት እተገበረሉ ምዃኑን እቲ ድሌትን ባህግናቶምን ድማ ናይ ኤርትራ ድማ ብንጹር መንገዲ ዝሰፈረ ኩነታት ኢና ንርኢ ዘለና ስለዚ ኤርትራ ናታ ረብሓ ናበይ ገጹ ምዃኑን ምስ ኣሜሪካ ዘለዋ ጽምዶ ፉል ፎርስ ወይ ብዝሓየለ መንገዲ ክደፍኣሉን ክትግስግሰሉን ክትሰርሓሉን ከም ትደሊ ዘላ ኣፍ ደገ ናታ ንሰላምን ንዘተን ምስ ኣሜሪካ ድልውነት ከም ዘለዋ ኣነፂራ ትሰርሕ ከም ዘላ ኢና ንርኢ ዘለና ኣሜሪካ ድማ ነቲ ዝነበረ ሓጎስጎስ ሰጊራ ብቐጥታ ምስ ኤርትራ ክትዘራረብ ርክብ ጀሚራ ኣላ ማለት እዩ እዚ ትሪእዎ ዘለኹም ሰብ ድሮ ኣብ መንጎ ሩዋንዳን ዲአርሲን ዝነበረ ኩነታት ኣብ ምፍታሕ ዓብ ተራ ዝተፃወተ ኣብ ጉዳይ ናይ ሊብያ እውን እንተኾነ ኣሜሪካ ዘይነበረቶ ተመሊሳ ብዙሕ ተራ ትፃወት ኣላ ኣብ ጉዳይ ናይ ሱዳን ብዙሕ ተራ ትፃወት ዘሎ እዩ ስለዚ ምስ ኤርትራ እዚ ምዝ ንሪኦ ዘለና ሚስተር መስዓድ ምርኻብ ሓደ ኣገዳሲ ነጥቢ እዩ ምክንያቱ ወሳኒ ደሲሽን ሜከር እዚ ክውስን ዝኽእል ደረጃ ዓቕሚ ዘለዎ እዩ ምክንያቱ ምስ ዶናልድ ትራምፕ ቅርበት ኣለዎ ኢለኩም ነይረ ወዱ ነዚ ሰብ እዚ ማለት እዩ ንጓል ዶናልድ ትራምፕ ተመርዒ ዘሎ እዩ ስለዚ ፐርሰናል ሪሌሽንሽፕ ኣለዎም እዩ and this is also very ኣብ ዘበነ ዶናልድ ትራምፕ ነገራት ብከምዚ እዮም ዝሰርሑ ብቅርበት ምስኡ ዘለዎም እዮም ዝያዳ ንሱ ዝኣምኖ ስለዚ on this front ካብቲ ስቴት ዲፓርትመንት ክኸዶ ዝኽእል ንላዕሊ ምዚ ዝያዳ ክግበር ክእል እዚ ከዓ ቢዝነስ ኣብ ቢዝነስ ዝኣምን ሰብ እዩ ኣብ ሽርክነት ዝኣምን ሰብ እዩ ስለዚ በዚ ንሪኦ ዘለና መልክዕ ነዚኣ ተመሊሰ ከተሓዘልኩም እንታን ኤርትራ ድሮ እቲ ትኸዶ ዘላ መንገዲ ብካልእ መንገዲ እውን ተማልኦ ከም ዘላ ኢና ንርኢ ዘለና እዚ ከዓ ተመሳሳሊ ምስ ናይ ዩሮፒያን ዩኒዮን ስፔሻል ኤንቮይ ድማ ርክብ ተኻይዱ ነይሩ ናይ ዩሮፒያን ዩኒዮን ስፔሻል ኤንቮይ ንቀርኒ ኣፍሪካ እቲ ንሪኦ ፀናሕና ፍሉይ ልኡኽ ናይ ዶናልድ ትራምፕ ናብ ኣፍሪካ ክኸውን ከሎ ሕጂ ድማ እዚኣ ድማ ናይ ፍልይቲ ልኡኽቲ ንቀርኒ ኣፍሪካ እያ Eritrean delegation holds bilateral meeting with various officials. For example, discussions with EU special representative focused on vital issues of peace and security in the Red Sea and Horn of Africa and Horn region, as well as Eritrea-EU cooperation. Mr. Weber commended Eritrea's critical role in maintaining maritime safety and security. As in title, Mrs. Weber Baldala, na Europa fleet lugtneti zoba ስለዝኾነት ብጉዳይ ናይ ቀይ ባሕሪ ፀጥታን ኩነታት ናይ ቀይ ባሕርን ከምኡ ድማ ናይ ቀርኒ ኣፍሪካ ተራ ናይ ኤርትራ ዓቢ ምዃኑ ከምኡ ድማ ብፍላይ ኣብ ጉዕዞ ናይ ቀይ ባሕሪ ናይ ኤርትራ ኣበርክቶ ዓቢ ምዃኑ እያ ትነግር ዘላ እተን መራኽብ ብቀይሕ ባሕሪ ዝሓልፋ ዘለዋ ናይ ኤሮፓ ይኹን ከለ ብወገን ኤርትራ ተፀጊዐን ይኸዳ ከም ዘለዋን ኤርትራ ድማ ውሑስ መጓዓዝያ ንምፍጣር ዓቢ ተራ ተበርክት ከም ዘላ that's why ኤሮፓ ዝያዳ ይጥምትዋ ከም ዘለዉ ኤሮፓን ኣሜሪካን ክልቲኦም ነዚ ቦታ ምስ ኤርትራ ክግበር ዝኽእል ዝምድና ብቐረባ ይጥምትዎን ክሰርሑሉ ይኸዱ ከም ዘለዉ ኢና ንርኢ ዘለና ንቐፅል Mrs. Weber commended Kibrin Adnaotiniba. Both sides emphasized the importance of respecting the territorial integrity, sovereignty, and independence of all states and agreed to continue engagement and cooperation on key regional and bilateral relations. Gwen Naizen Ruyazela Nadama, Ntaiti Blulo, Ertra, كلنا نتقداي بوجن إثيوبيا زجبر زلو جهسات نلولا ونتن جزات واحد نتنا إيرترا أجنداز جبر وزلو إيرترا دقيمة
ናይ መትከላት ናይ UN ዝኾነ ሉላውነትን ግዛኣታዊ ሓድነትን ንክኽበር ክልቲኦም ወገናት ዋላት ናይ ዩሮፕያን ስፔሻል ኢንቮይ ነዚ ኩነታት እዚ ደጊማ ክልቲኦም ወገናት ከም ተሰማምዕሉ እዩ ዝንገር ዘሎ ብኡ ቀፂላ ድማ the meeting with the Swedish Foreign Minister centered on strengthening bilateral relations and cooperation. The two sides also exchanged views on peace and security. Minister ጉዳያት ወፃኢ ናይ ስዊድን እውን ተራኺቦም ኣብ ሓበራዊ ሽርክነት ከም ተዘራረቡ ኢና ንርኢ ዘለና centered on strengthening bilateral relations. Okay. Foreign Minister Osman Saleh also held talks with Foreign Minister of Cuba. ምስ ናይ ኩባ እውን ተራኺቡ ነይሩ ኩባ ማለት ምሳና እውን ተመሳሳልነት ዘሎ ምስ ሚኒስትር ጉዳያት ወፃኢ ናይ ጋምቢያ ከምኡውን during the visit with ኦማኒ counterpart ከምኡ ድማ ሚኒስትር ጉዳያት ወፃኢ ናይ ኦማን እውን ተራኺቡ ከም ዝነበረ ስለዚ ምስ ብዙሓት ሃገራት ዲፕሎማስያዊ ስራሕ ብፅዑቕ መንገዲ ይግበር ከም ዘሎ ንኤርትራ ድማ እዚኦም ነገራት እዚኣቶም ኣዝዮም ኣገደስቲ ነጥብታት እዮም ስለምንታይ ብወገን ኢትዮጵያ ተፈኒልና ዘሎ ፖለቲካዊ ወይ እውን አንዳር አካይዳ ኤርትራ ነፍስ ወከፍ ሃገርና ከደት ክትረኽበ ይትኽእል ነቶም ኣገደስቲ ስቴክ ሆልደርስ ወይ እውን ነቲ ኩነታት ምስ ኤርትራ ወይ እውን ነቲ ኩነታት ፅልዋ ክገብሩ ዝኽእሉ ብቐጥታ ረኺባ ኣብ ሓደ ቦታ ድማ ረኺባ ኩነታታን ጉዳያን ኣነፂራ ኤርትራ ንኩናት ይኹን ንካልእ ዕግርግር ዝኾነ ሸውሃትን ድሌትን ከም ዘይብላ እዚ ዝግበር ዘሎ ድማ ኤርትራ ንዓለም ለኻዊ ሕጊ ንኽትኽብር ልክዕ ከምቲ መትከላት ናይ UN ኮንፈረንስ ድማ ስለ ዝኾነ ልኡላውነትን ግዛኣታዊ ሓድነትን ናይ ሃገራት ክኽበር ከም ዘለዎ ኣብ ዝብል ሓበራዊ መርገፂ ንክህልዎም ደጊማ ናቶም መርገፂ ንኸነፅሩ ምሳቶም ትራኸበላ ስለዚ ኤርትራ እቲ ዲፕሎማሲያዊ ጉዕዞ ኣብ ልክዕ ኣብ ፐርፌክት ስለ ጠላቶቻችን መልእክት ሊሆን የሚችለው በትጥቅ በአመራር በልምድ በአደረጃጀት በሁሉም መንገድ አስተማማኝ የሆነ ኃይል ተገንብቷል። በየጊዜ ብዙ በሺዎች 10 ሺዎች የሚቆጠሩ ወጣቶች መከላከያን መርጦ ይገባሉ። ስለዚህ ተቋማችን አሁንም በአስተማማኝ መንገድ ላይ ነው ያለው። ስለ ጠላቶቻችን ዛሬው እንደምታዩት ወራሩን ነው የተማረከው። እዚህ ጋር ያለ ዘመቻችን ትንሽ ጀነራል እዚህ ጋር አለ አብይ አሕመድን ጀነራላቱን ናይ ፈኸራ ጥራይ ከም ዝኾኑ በዚ ካትፈልጥ ምክንያቱ ንሳቶም ይፍክሩ ፋኖ ድማ ይድክር ይኮይኑ ዘሎ ብብዝሒ ማርኾም ኣሎ ዓበይቲ ወታደራዊ ኣብዚያ ዘረባት ራይ ስምዕዋ ቅድሚ ሕጂ እውን ኣስሚዐኩም ነይረ እዚያ ስምዕዋ ዳ ተማርከና የብርሃን ጁራ ምርኮኛ ነን ምርኮኛ ነን አባታችን ተማርኳል እኛም ተረግመናል ከፍ በል እኛም ተረግመናል አባታችን ተማርኳል ሰራዊት ስላለህ ተማምነህ ጦርነት ብትጀምር ጦሩ አንደኛ ምርኮኛ ስለሚመራው መማረክ ለካ ፊልድ ማርሻል ያደርጋል መማረክ ለካ እንደ ባጫ ደበሌ ሙሉ ጀነራል ያደርጋል መማረክ ለካ እንደ አባዱላ 9 ስልጣን ያሰጣል ብሎ ነው የሚያስብ ወታደሩ ስለዚህ ምርኮኛ የሚመራው ወታደር ሊያሸንፍ አይችልም በምንም ታምር ወደ ኤርትራ የሚደረገው ጦርነት ሀገሪቱን ያፈርሳል ኤግዛክትሊ እንታይም ዝብሉ ዘለው አቦታትና ምሩኻት ነይሮም ኣብዚ ኮይምና ጁላ ማለት እዩ መራሕትና አቦታትና ምሩኻት ነይሮም ንሕና ድማ ምሩኻት ከም መራሒና ንኸውን ደጊሙቲ ሓደ ድማ ዝብሎም ፀንሐ ኩሉ እቲ መርሕነት ኣብ ላዕሊ ዘሎ ምሩኽ እንድሕር ኮይኑ እቶም ኣብ ታሕቲ ዘለው ድማ ሓደ ነገር ጥራይ ክርድኦም ዝኽእል ንሱ ድማ ክማርኹ ጥራይ ዘለዎም እንተተማሪኽካዩ ካብ ናይ ኩናት ተማሪኽካ ተወፂኻ ጥራይካ ጀነራል ክትከውን ትኽእል ኣይትሙት ኣብዚ ኩናት እዚ ጥራይ ትምስጢር ኣብዚ ኩናት እዚ ክትመውት የብልካን ቢኮዝ እንድሕር ሜትካ ስቶርናትካ ተወድዩ ማለት እዩ እንተዘይሜትካ ግን ክትረብሕ ትኽእል ኢኻ ዝብል ኣተሓሳስባ ዘለዎ ሰራዊት ኢና ንርኢ ዘለና እዮም ዝብሉ ዘለዉ እዚ ከዓ ናይ ብሓቂ ዘደንቕ ኩነታት እዩ ብዛዕባ እቲ ወታደራዊ ኩነታት ከምዚ ስለ ዘረባት ኣይኮነ ኣብዚ ሓደ ነቲ ኩነታት ዝከታተሎ ኣምሓራ ፋኖ ናሽናል ፎርስ ክሌይምስ ወልድያ ኢንሰርክልመንት reports major ENDF casualties across key battlefronts. ስለዚህ እዚ ንሪኦ ዘለና ሰራዊት ናይ ኣቢ ብዙሕ ስዕረት የጋጥሙ ከም ዘሎን ኣብ ወልድያ ዝበሃል ድማ ክባ ገይሮምሎም ከም ዘለዎ ነቶም ሰራዊት ነቶም ወታደራት ናይ ኣቢ ማለት እዩ casualties and capture 716 ሰራዊት ወታደራት ናይ ኣቢ ክቕተሉ ከሎ ብዙሕ እዚ ኣብ ምስ ፋኖ ምስ ሓደ ግንባር ጥራይ ገጢምካ ዝጋጥም ዘሎ ስዕረት እዚ 188 ተማሪኾም ኣለው ከምኡ ድማ
عصرت خلتك ديفيجن ويكا مراحناي كعصرت خلتك في سرايت مالتيو كم زقسلن دبيوتي كوماندر كم ستحزي مزنغرو زلو سلازي battlefronts and locations fighting reported in around كل مسك موجا وندجا كبتات زي بوتات زي تكوينات كايرلهم زلو لاليبلا تاون ويج على ابزحات بوتات يكاد كم زلو تكويناتنا نرزلنا تمارخ نبرد دما 343 اي كي 40 شوعة بهال مالتيو 16 بي كي ام ماشين جانس كلتا دوشكا كمتات دما 18 شح مدافعون قال مالتيو بزحكا ما يمارخو خمزلو زيد ما نتوم فانو ازيو اقداسي مخانو مجنزابي يدلي مورالم فنانن تراي اب نقول نقريفكا ወታደራዊ ኣፅዋርን ሎጂስቲክስን ዝረኽብዎ ዘለዉ ከምኡ ድማ ነቲ ሰራዊት ናይ ኣቢ ዝፈጥረሎም ዘሎ ፀቕጢ ሰራዊት ናይ ኣቢ ብፍፁም ሞራል ናይ ኩናት ዘይብሉ ብዝኾነ ይኹን መንገዲ ካብቲ ኩነታት ክሃድምን ወይ እውን ክእለን እምበር ክቕተል ወይ እውን ክዋደቕ ዝደሊ ሰራዊት ከም ዘይኮነ ብተደጋጋሚ ዝግለጽ ዘሎ እዩ እቲ ተወላዲ ኣምሓራ ንኣሕዋቱ ነብኡን ክቐትል ኢሉ እዩ ዝወፍር ዘሎ እንተተኻለ ድማ ኣብ ምንታይ ምክንያቱ እቲ ኩናት ንመን የርብሕ ንሳቶም ግን ወላ ሓንቲ ክረኽብሉ ዘይክእሉ نموت تفردوا له كنا سلزخنة كم زنريو زلنا بيمان تجامن كمارخو فانون تاي جبرون كمان نزوم كلهم تهدرات مانيات كقلبوا منا يكلون يوم تاي كم زجبرون منا يفلتني سلزي اتكون تات very very serious سخنة أبي أحمد ما بيمان تجامن سراويتنا تنزي مثل نسو بزحات وتهدرات ناسلتون كنا تكينات I don't know عصرت أسرع أحمد كقص ليه زبل زلو أتقدر حققن نسخات دليون اتو كنتات بايتا زلونن نبيني زي جزء الرؤى كنتات تدمرو هاي جوار محمد فورميلا زبلوالا 500 قطبا يكسر حز خلز بلو تناي قطباوي اوصاف تعد زلو تمنسي تزبي قطبا امانا كبيد ولو مز بوليتيكاو قوس وثيقه اتي لوطي نخمت ساعه كندي كبيد مخانو حنت بزيا منالبات كتسعكم تخليا اتو قطباو صقم اب اثيوبيا اغاطي من زلو يلوم جبر واحد دراما زياس كسمع على عيسى اسحاق يا قتيلاتني احدكم تصعب وين رسندو انت ما حد وين رسندو واي عبيد انت اخونا تعود نام يا خفيتي انا قصا اي تتخفل بزهراي خويرو فلسطو حق زهراي اني اقل قول خنفول فينا تمرتي نا شو نا بربر له خويرو زيت له خويرو وي يا ابوي خانيسو انت زول زلو بسنكت زلو منابرو سب ابزي ابكردوم زي كل درجه وديقوم كم زلو سبسي بيننا تزاربه يخيد كونفيوزد كوين كم زلو حبرتسب زي جن غوارا زي لهم زغبرو زلو يكن ان رياليتي طبعا اثيوبيا ازي كبيدي زلو تنابرو ازي كبيدو كم زلو نتمز بي زنجر اكمزي مدرخ ابزلو لو كنتات دمات بوليتيكاو قوسن دروسي قالو سب منابرو كفي وخلوتي كيناتن اغرغرن صقماتن دروسيكا هذا اتسب نابقال سن خيت منسي نابوت درنا خيت زبلص نسيو معناتو كالم الرجاب هيوت لزرايو زيله نملس جابتناي كنتاتنا بيرترا تخالوم سخال مخونه نيرو እስከ ቅርብ ጊዜ ድረስ ከግድቡ ወደ ወደቡ የሚል እንቅስቃሴ ነበር የነበረው ነገር ግን ወደ ወደቡ እንቅስቃሴ ለማድረግ የህወሓት ኃይል መስማማት ነበረበት እና አነጋግሯቸዋል ወደ አሰብ መዋጋታችን አይቀርም ልታግዙን ይገባል ተብሎ ተነግሯቸዋል ለታደሰ ወረደ በዚህ ማትስማሙ ከሆነ ግን መጀመሪያ እናንተን እንወጋለን ተወረደ በዚህ ማትስማሙ ከሆነ ግን መጀመሪያ እናንተን እንወጋለን የሚል ምላሽ ነው የተሰጣቸው እነ ታደሰ ወረደ እስካሁን ሶፋር እኛ ባለን መረጃ የመለሱት ምላሽ ወደ ኤርትራ የምናዘምተው ጦር የለም የውጊያው ተሳታፊ አይደለንም እና የሰጡት ምላሽ ዲፕሎማሲያዊም ይሁን ምንም ይሁን የወታደር ስምሪት ሰተን ማይሚን ከኤርትራ ጋር ሆነን የፌደራሉ ጋር ውጊያ ለመቅጠም ፍላጎት የለንም እንታይ ገይሩ ይዝበሃል ዘሎ ዜና ነዊሕ እውን ክዝረብ ፀንሐ ኣብቲ ጉዳይ አብይ አሕመድ ኒ ታደሰ ወረደ ንትግራይ
ታደሰ ወረደ ከምኡ ነቲ ናይ ትግራይ ኤሊት ነቲ ምዕራብ ትግራይ ክመልሰልኩም እየ ህዝብኹም ክትመልሱ ኢኹም ከምኡ ኢሉ ከቀባጥረሎም ድሕሪ ምጽናሕ ናብ ኤርትራ ወራር ከካይ ስለ ዝኾንኩ ክትሕግዙን ኣለኩም እንተዘየለ ተደይ ሓጊዝኩምኒ ናባኻትኩም እየ ክገብረቱ ኩናት ብምባል ሓውሲ ምፍርራሕ ዝተሓወሶ ሕቶ ከም ዘቕረበሎም ንሳቶም ግን ናብ ኤርትራ ገጽካ ንትገብሮ ምሳኻ ኮይና ዝኾነ ይኹን ወታደራዊ ዝኾነ ይኹን ምንቅስቃስ ናብ ኤርትራ ገጽና ንገብሮ ምክንያት የብልናን ንዓና ዘድሊ ይኮነን ጉዳይና ኣይኮነን ብኣና ጌርካ እውን ክትገብር ኣይነፍቅድን ኢና ከም ዝበልዎን ምክንያቱ ንሱ እንታይ ይደሊ ከም ዘሎ ብዙሕ ግዜ ተረዲዎም ኣሎ ንተጋሩ ሓደ ካብቲ ኣገዳሲ ስርዓት ዝፈጥረሉ ኤሊት ናይ ትግራይ ምዃኑ ኣብይ ኣሕመድ ኣብ ስልጣን ካብ ዝመፅእ ክሳብ ሕጂ ብዝኾነ ይኹን መንገዲ ኣተሓሳስባ ዘይቀየረሉ እንተሎ ነቲ ናይ ህወሓት ኤሊት በንቂሱ ከጥፎ ከም ዝደሊ ዘሎን ስለዘይ ተጠዓመሉን ስለዘይ ተወድኣሉን እምበር ሓደ ካብቲ ኣብ ኢትዮጵያ ዕድመ ስልጣኑ ንኸናዊሕ ወይ እውን ስልጣን ክህልዎ እንድሕር ኮይኑ እቲ ኣብ ትግራይ ዘሎ ሓይሊ ስግኣት ከም ዝኾነ ንዑ ንምድምሳስ ድማ ኩሉ ዝከኣሉ ክገብር ከም ዝኽእል ስለዚ ንዓታቶም ንምጥባር ዝኣሉ ናብ ኤርትራ ገፁ ዝብል ዘሎ እምበር ኤርትራ ዘሎ ሓይሊ እንድሕር ተኣልይሉ ከም ገለ ኢሉ ማለት እዩ ንዓታቶም ክምለስ ከሎ ክጥሕኖም ምዃኑ ፍሉጥ ምዃኑ ፅቡቅ ገይሮም ስለተረድኦም ብግምታሉ ድማ ንሳቶም እንታይ ይርኢ ኣለዉ እዚ ሰብ እዚ ናብ ኤርትራ ከይዱ ከፍርስ ኣይኮነ ኣብ ውሽጦም ኣትዩ ንዖም ንኽኣሊ እምበር ናብ ኤርትራ ክኸይድ ዝኽእል ሓይሊ ከም ዘይብሉ ይፈልጡ እዮም ስለዚ ብዝኾነ ይኹን መንገዲ ናብ ውሽጦም ንክመፅእ ናብ ተክልሎም ንኽኣቱ ከፍቅድሉ ይክእሉን እዮም እንተተኻይሉ ኸማን ንዕዑ ብምንቋሩ ብዙሕ ተበግሶታት ክግበር ከም ዝኽእል ዝዝረብ ብወገን ኢትዮጵያ ብዙሕ ቲዮሪታት እዮም ዘውፅኡ ዘለው ንቐፅል እስከ ንሸን ይስማዓዮ የፌዴራል ነን የምትሉት እናንተ ጋር ሆነን ደግሞ ኤርትራ ጋር የመዋጋት ፍላጎት የለንም ነው ያነሱት። ወደ ውጊያ ቀጠና አንገባም። ይሄንን ካሉ በኋላ እነ ጀነራል ታደሰ ወረደ ዓለም አቀፉ ማህበረሰብ እየቀሰቀሱ መሆናቸው ይሄ ሁኔታ እየነገሩ መሆናቸውን ጦርነት ሊከፈትባቸው መሆኑን ስጋት እንዳላቸው ደጋግመው እየገለጹ ነው የሚገኙት። የጦርነቱ ትሪገሯ አሁን ወደ ጦርነት ከትግራይ ጋር አብይ አህመድ ለመዋጋት ምርጫ እንደሌለው አድርጎ እየገባ ያለበት ግን መሰረታዊ ምክንያት ምንድነው ካላችሁ ተስፋ አድርጎ የነበረው ጌታቸው ረዳን በመጠቀም ትግራይን ሞቢላይዝ አድርጎ ከትግራይ ጋር ሆኖ ኤርትራ የመዝመት እንቅስቃሴ ነው። ይሄንን ትግራይ ላይ ያለ ኃይል አልተቀበለም። ጌታቸው ረዳ ይሄንን ለማስፈጸም ያደረገው እንቅስቃሴ በህዝቡም በፖለቲካ ኃይሉም በወታደሩም ተቀባይነት አጥቶ ጌታቸው ረዳ ነፍሱን ለማትረፍ ከመቀሌ ሩጦ እንዲወጣ ሆኗል። زيادة ናይ መወዳእታ ብዙሕ ግዜ ተዘራረብናላ ኢና ኣብይ ኣሕመድ ኩሉ ኣብ ትግራይ ዝፈተኖ ንክልተ ዓመት ዝኣክል ዝሰርሑ ድራማታት ብዘይ ፍረ ከም ዝተበተነ እዚ ድማ ጌታቸው ረዳ ጻድቃነ ከምኡ ድማ ኩሉ እቲ ፖለቲካዊ ቀውሲ ኣብ ውሽጢ ትግራይ ፈጢሩ ብዝተኻለ መጠን ነቲ ህወሓትን መርሕነቱን ከምኡ ድማ ነቲ ወታደራዊ መርሕነት እንትኾነ ኣብ ጎኑ ንክገብሮም ብዙሕ ተፈቲኑ እንተዘየለ ድማ ንዓዓታቶም ኣፀጊዕካ ነቲ መንእሰይ ኣብ ጎንኻ ጌርካ ናብ ሓራ መሬት ኢልካ ዝተፈተነ እውን ብዘይ ፍረ ከም ዝወደቀ ስለዚ ብኩሉ መንገዲ ኣቢ ነቲ ትግራይ ተጠቂሙ ንዓም ኣብ ጎኑ ገይሩ ናብ ኤርትራ ገፁ ክገብሮ ዝፈተነ ኩናት ንሱ እንተዘየለ ድማ ገለ ክፋል ትግራይ ሒዝካ ነቲ ተረፈ ሓምሺሽካ ናብ ኤርትራ ገፅካ ክትገብሮ ትኽእል ፈተነ ንሱ እውን ብኩሉ መንገዲ ኣብ መወዳእታ ድማ ብፅምዶ ገይሩ አንዳዕድዑ ስለ ዝወደቀ ሕጂ ናብ ካልእ ኩነታት ካልእ ምርጫታት ወይ እውን ሓደገኛ ስጉምትታት ገፁ ይኸይድ ከም ዘሎን ብፍላይ ናይ ጌታቸው ረዳ እዛስ ዝብላ ዘሎ ዘይኮነስ ኪኖኣ ዝሓለፈት ፀገም ከም ዘሎ ስታሊን አብርሂዋ ነይሩ። ወዲ ወረደ መቀለ ያለ ፕሬዝዳንት ከዛ ወዲ ወረደን ትግራይን በቃ ማትራመስ የሚችል ኃይል ደግሞ ከዛ እናምጣ ነገታቸው አጋጣሚ ጌታቸው ሌት ሆኖባቸው ልክ ሲታመም ነው ያመጡት። አያገለግላቸው ብዙ ከዚህ በኋላ አያገለግል ስለማቀው ነው ልክ ብዙም አላገለግላቸው ብዙም እነሱ ጠብቀው ነበር ጌታቸው ብዙ ይቆይልናል ያገለግልናል ብለው አገለግል ሚዲያ ላይ መናገር ስለሌለብኝ ነው። ሰው ጌታቸው ረዳ ድማ ካብና አቡስ ብዙሕ ነገር ንፖለቲካዊ ሽፋን ክጠቅመሉ ክጥቀመሉ ብዙሕ ከገልግሎ ከም ዝኽእል ኣብዚ እዋን እዚ ናቡ ተስፋ ገይሩ ነይሩ እንተኾነ ግን ጌታቸው ረዳ ድማ ብትክክል ክገልፆ ዘለኹን ግን ናይ ጥዕና ፀገም ከም ዘለዎን ከምቲ ንሶም ተፀበይዎን ተስፋ ዝገበረሉ ንኣቢ ከገልግሎ ከም ዘይኮነ ተረዲዎ ከም ዘሎ ናይ ጉዳይ ጥዕኑ ካልእ ፀገም ስለ ዘሎ ክገልፀ ይደለኒ ኣብዚ ብምባል ይዛረብ ዘሎ እቲ ንሪኦ ዘለና ኩነታት ግምጥል ኢልና ምስ ንሪኦ ድማ ብወገን ትግራይ ንስማዕዮ ሰራዊት ቅድሚ እዚኣ ግን እዚኣ እንተሰማዕና ትዕሸና እስከዚያ ስምዑ
زلوا بناء وصلنا يدقن تقاومات السخنرية تو عصب بالدبلوماسي ويبقولوا كم تسأل وسرح زول سرح. الدبلوماسي بحال قليو بالدبلوماسي بس مريت يلا نايمات كمريت بالدبلوماسي تتكامل تيخلوا كازغل تتكامل نتكعب صرنا ودبلوماسي زخيدون يقول كان أداعي ኤርትራ ይጠቀም ኢትዮጵያ ይጠቀም እንድሐር ኢትዮጵያ በዙ ናይ ባህር ወደብ ክትቀም የተላ ቀራይት ትረክብ ኤርትራ መንግስት ኢትዮጵያ ኮስት እንድሐር ዝቅንሰሉ ኮይኑ ኮስት ይቅንሰሉ ተደራዲሩን አነ በበዝሐ ስለዘእቱ በዙን ክትቀም አዳጋ ቀንስለይ ማሉን ይኽል ይኸውን እዚ ዲፕሎማሲ የልዮ ማለት ዲፕሎማሲ የልዮ خلካ خلوስ ናው ካልት ሀገራት መኻድ አየልዮ ክልቲያን ኢትዮጵያን ኤርትራን ኩዶ ዝጎ ይኽላ ጉዳይ ይኽለካ ደለ ትራንደ ህዝዘን የዘረባ በኃይል ይዙም በኃይል የምልሰው ደጋግምና ተዘራርግናና እዚ አጀንዳ እዚ ከልከለ ግን ዝገጥሞ ዘሎ ብድሆታት አዮም ያ ካብ ሚዲያ ናብ ባይታ ወሪድሎት ቀይ ባህሪ ክንወርርና ናይ ማን ናብ ባይታ ወሪድሎ ዝሓልፈልተ ክልተ ሰለስተ መዓልቲ ኣብ ክልል አምሓራ ምስ ህዝቢ አጀንዳ ገይሮም መቆኒም ኣለው እቲ ዘረባ እዚ ማለት እዩ ብስፍሓት ይዝረወሉ ናብ ባይታ ወሪድሎ ማለት እዩ ስለዚ እቲ ህዝቢ ታይ ዝብል ኣብኡ ውራዩ ጉዳይ ኢኮኖሚ ምዃኑ ከም ዝጠመ ሸፋቱ የላግፅሉ ከም ዘለው ፍትሒ ከም ዘየለ ቢሮታት ከም ዝተዓፀዋ ናይ ወረዳ ናይ ጣብያ ዝበሃል አገልግሎት ከም ዘየለ ዘገድሱ አጀንዳ እዚ ምዃኑ ብግልጽ ዝዛረብ ዘሎት ባይታ ዝብሎ ማለት እዩ ናይ ክልል አምሓራ ዝወስደልካ ዘለዎ ኣብ ትግራይ እዚ አጀንዳ ኮይኑ ስለዚ ወረደና ባይታ ክንወግዐለይ ልኽእል ናይ ኦሮሞ ሓበሬታ የብለይን ኦፍ ኮርስ ግን እቲ ኣብቲ ዝብለካ ዘለዎ ከምዚ ዓይነት ተቃውሞ እዩ ዘሎ ሓደ ኣብ ግራስ ሩት እዩ ዝነግረካ ዘሎ ብህዝቢ ደረጃ በቲ ናይ ኢትዮጵያ ሚዲያታት ተሪኻውን ነዚ ዝቃወሙ ይበዝሑ ብፍላይ ካብ መሓራ ጸለውት ዝበሃሉ ሚዲያታት ነዚ ጉዳይ እዚ ብጣዕሚ ተቃውሞ ኢኻ ትርኢ ማለት እዩ እዚ ከቢድ ተቃውሞ ከም ዘለዎ ኣብ ኢትዮጵያ ነዚ ጉዳይ እዚ ሽፍት ንምግባር እቲ ቀንዲ አጀንዳ ከም ትቅድም ዝብሎ ናይ ውሽጢ ፀገም ሽፍት ንምግባር እዩ ህዝቢ ብልጽግና ኦሮሞ ክልቲኡ ኸራይ እሱ እንተይልውን ኩሉ ነገሩ ይፈርሰለ ማለት እዩ ተተዋጊውን ኮም እዩ ከም ከማይ ዝሓሸ ዝመስለንን ህዝቢ ኢትዮጵያዊ ንዘይ ምልካም ሰላማዊ መንገዲ ምክታል የተዛሓሸ ዝበለጸ ህዝብን ግን እሱ ኸሞ ይገብርን ዘሎ ስለዚ ሓደ ብዶ ካሊ ዝናይ ዲፕሎማሲ ዓወት ረኸብ ገለ ዝበሃል ሓሶት እዩ ሓንቲ ዓዲ እዚ ግበር ክሕግዘካ እየ እዚ ሽፋን ክበልካ እየ ዝበለት ዓዲ የምፅእ ብዘይካ ኢማሬት ማለት እዩ ኢማሬት ከዓ ኣብ ዓለም ለኸ መድረክ ዘለዋ ተደማፅነት ዝፍለጥ ገንዘብ ካብ ምድፋዕ ሓሊፉ ኣሜሪካ እውን ሓንቲ መዓልቲ ጠጠው በል ተኢላታ ጠጠው ትብል ዓዲ እያ ስለዚ እዚ ተቃውሞታት አሎ መንግስት እንግሊዝ እውን ዝበሎ ሰሚዕኩም እዮም ዝሓለፈ ማለት እዩ እንግሊዝ ማለት ዝህልዋ ጽልዋ ብኢትዮጵያ ወሩነላ ምስ ኣሜሪካ ዝህልዋ ዝምድና እውን ትፈልጥዎ ኢኹም ስለዚ እቲ ናይ ደገ ተቃውሞ ሓያል ይኸውን ናብ ተግባር ክሰጋገር ክብል ከሎ ብጣዕሚ ሓያል ተቃውሞ ከም ዝገጥሞ ዚያታ ዘረባያ ንቐፅል እቶም ነዚ ስለ ዝሰምዑ ዘለዉ ካድረታት ናይ ኣቢ ዝብልዎ ዘለዉ ስምዑ ወጥተው ኢትዮጵያ ወደ ባህር በር ሄዳለሁ ብትል ከሻዕቢያ ጋር ተሰልፈን እንወጋታለን እኮ ሲሉ ሰምታችኋል ከባዶ የመነጨ እንዳይመስላችሁ ቢኮዝ ቲፒኤልኤፍ የተደራጀው በመሰረቱ ኢትዮጵያን የባህር በር ለማሳጣት ነው የግብጽ ተልእኮ ነው ድርሽ እንዳትል ኢትዮጵያ ነው የባህር በር የተፈለገው ሶ ሻዕቢያን ማስወገድ ወይም ኢሳያስ ማስወገድ በራሱ ብቻ በቂ አይደለም ማለት በአንድ በኩል ሻዕቢያ እንዳይወገድ እድሜ እንዲረዝም የሚያደርገው ቲፒ كم نريد زلنا زيوم سبعة زياتهم تي أغلب سبتنا بيجوتي وصدهم كم زلنا نريد زلنا تي بتجري زلوا حيلي تسفى سلزو قرطو نابس أرفن زلفان سلمان مسيت عنا هو حت يوم وفيرهم زلوا سلزي أبقولناهم كوينو أنصار من جسيرترا أنصار شعبية كوا قالهم سلزي كعلة نعم زلوا زلوا تي حطونا يفتق بحري أيقبلون يوم بقدمون بناتهم أجندة بناتهم دليت بناتهم بحقيو إثيوبيا أفتق بحر سينا سلزي تحطو شعبية مسودة نحن أفتق بحر ترقيبنا بس بإثيوبيا قبل عليهم كم زتنسون سلو دفولتنا بالك كل جينا نيتسفى قرص الزربا نيتبيس أتسفى زرباينا نسمى زلنا نتنا تجري حيل دما مليسكا أنت أرم كم زخون زقبرو زلو قعزينا نرزلنا which is a very very interesting thing عزيز أقرمي نتنا تجري اللي دما زي مثل سراوي تجري نخفرس زي تجبرنا قرتال
مريحناتو خصلمو أبز أجندة زي أتيهم بوليتيكينيات هاي قريو ميديا سبات هاي قريو قلمة لي قريو مسار حس على أخوينهم بحلاو جنرال يقري سرقة جنرال يقري سعند أي قري بكا صلا أذهبك أجندة حس كام من قاد سراويت زين نخفرس كل سرح تسريح نابرو خقوا ساقل من قص بجت كي يمدول كدانو خي يغير ጫማ خيركب سنك خيركب كونه تباهيل نخالي معات قرشي وص مسراويت قلب زخون غنا يوص حدا ነገር ዝብሉ ወሎ ልዕሊ ወታደር አብዘድዮ ናይ ስልጠና ፕሮሰስ በዲስፕሊን መስልጣን ለዝክብሪ ይግባኩም ይላል ክብሪ ዘሎ ስርሖም ካሰር ዘሎ كم نريد زلنا واحد سراويتو ببزحية سلطن كم زلون يدالو كم زلون كم دما تي فانو بوغنو سلازي اب تقراين ابا محران زلو تهدراو عقمي كاب غزينا نحيالي ابز مصلو زلو ابي احمد زلو ومرجع صبيب كم زخونن كم زي بتدقاقا من سمع زلنا كتصلمام كداهمم زفتنو غعزو كله كم زي برعانلون صري إثيوبيا مخانو دما ابزوان زي صرا تقراي صرا محرا مخانون تأجندا ناتو دما ما نمزو قبولو اب إثيوبيا كم زيلن كاب غزي دما تانسو كفترة زحسب زنبر أجندا تموتو خمزلا إن نرزلنا ولا ون تسوم قصير وم زنبر بروباغانديسس ويون بوليتيكاوا أجندا خقبرولو زحسبهم زنبره ولا حنت معانات كم زي بلو مبزوان زي مليسنا هلونا أنا نمرقات إن محاسن كايدو قالسي نابز حشة بركن مسجار حدش نتسان حج جمبرنا قالسي زت ناخرنا ولعل بركز السجاجرن ብሔራዊ ህዝባዊ ምንቅስቃስ በትግራይ ደረጃ ይካሄድ ኣሎ ግን ቀዲምና ብሔራዊ ሓድነትና ናብ ቦትኡ መምላስ ከም ዘድልየና ተገንዚብና ኢላሞ ካፍቶም ናይ አምሓሩ ቫልዩ ክጠፍየ እንታይ ኢላ በስመ አብ ክትገድፈኒዋ ምክንያቱም በስመ አብ ዝፅሓፎ በስመ አብ ወልድ ወመንፈስ ቅዱስ አሐደ አምላክ ክደከ ሰይጣን ናይ ዘራ ያዕቆብ خالق نأكتك بسلام قدس جبريل ملاك قدم مجمن دحر مجمن لجبار صلاتات لصحافهم من خاتو ل زجي ورق زجاسي شاي سلازي زي أتومون كتقرفهم هذا حريم بهرتنياتات نمن خاتو ل تخل هايمانات أو نتخل هايمانات بفيسبوك حمر تسحن وريه أنا جن أجت أم خوين الدبوي أو نتخل هايمانات تسيان الله أول الله زعله أو أخير خات زاره وكتريا تاي كم تجبرها كم زياتري وزلهم أزي سبزي نتي تقرأي كم حجر زلهم حلمن بحجن قتلوا ترجم زي بليو النابلة كلا جزء لهم أبز فتنا له هذا عبي بلو باك برتعز خانة جبر مال سفتير له زخان تايو ساعات كان حجراونت ناي تقرأي كم زي لن حلم مخانون كلا دما جيتها جورداو أنا كسكر كل غويكا بحك بلون نخلو تقرأي كم حجر زي بالمرة كون نتاي كوني نبلو زباج أولهم تكونتات أبزوان زي أبردو درجة بتشيلو تناي تقرأي حزبي من سيدما زقول زموتن زقسلن نصوتها كم زي كونن اتمرقت ادمانا نصري خير على سلازي نبي احمد بروباغندا تقرأي زفتنهم قص بقص ببوتون من مسمرون حزي خير على ناي موداتا بزي غير امنا يرتخ سغري هزون يدقسون زوره تخكلي صلاه ኢትዮጵያ ካ ብልጽግና ኦሮሞ የሚሰርሕ ለሓደ ካብቶም ህዝቢ ኢትዮጵያ ከይድቅሱ ኣብ መከራ ክነብሩ ዝገብር ዘሎ ሓደ ዝተቀስካይ ሰብ እዩ ትብርሃን ጁላ ዝበሃል ስለዚ صلاه ኢትዮጵያ ይደቀሱን ዝወሎ ትክክል እዩ ታይ ግን ተጋጊዩ صلاه ኢትዮጵያ ንሶም ምዃኖም ንዋዕሉ ክቅበል አይደለ صلاه ኢትዮጵያ እሱ እዩ alright حجينا ابتناي ኤርትራ ዝምልከት ክንሰግር بين أبزاناي بحري خدملسي نايتوبيا مرداتا تحتوني راجل جنبار انتايو مرقتي ونزب الحساب مالت رديت نجر جن انتايتي ناي جنبار مرقتي أبزناي حسب ناي بحري زملكت نجر يلوم تحر حاجة تمسين تاي خاط من صدق أنا وابنا بي بس جبركم أول ما هجي مسؤول نيرنديو لو نحنا تدقق من مليسنا عندنا تدي سجن يقولون إن حتى تسجل بزحلنا شدر يقولون
نحن أبزي قدايزي أب منغو إثيوبيا كوم شعبي زلا علو بصمدو بغير ترايو ناي كلتا أكلات نناتهم زعبان نناتهم انترست نناتهم ناي سرفايفل لي ناي قصال نديو ناي سيكيورتي ديو ناي بروباغندا بوليسي كلهم خلي احنا بوت وتا يكون نحن بوليس لنا نحن ريجيم تشينج زبا سلازي اب إثيوبيا هينا ناي رحقون ناي قربان ناي ريجيم تشينج علامات ينقرينا سلازي زيون بتزامادي مستي بإرتراخ منصز سدات إثيوبيا تراح يكون ولا السودان ولا تግራይ نعلم حفشو زمص شجرات كفتح خلينا احنا ما حضروا خلينا نحن إلنا قرب لنا إلى نزرب لنا إذا ما قرب لنا نزرب علينا مالت كله في شيء كلوت منديت لنا مالت سو نناتنا حبر لنا العالم نقربه كله جي كم زولوا أبنير كله تي برهنا قبل ودي قالت تنع حسب قربه كله نحن أنت أنا قبل الناس لك هتدي تزغربنا بروبوزال نصوي نحن بزعبة حسب حسب الناس يلا بس يتبقى يكون قالوت يكون بزعبة حسب حسبنا سب يلا يفلت يوم كمان خلنا ما نديك ناس خمسة يكون أبينا خمسة يلا انتي لما كراينا وريدنا هذا أبي أحمد أشاليو عشايو يبحال جن كسع كندو عشاي كنا مزبع على زياتهم بزعبة قدينا حسب كزارب يعني هوتيلهم خافلو زي كله حدا وتهدرون كان كساقسو زي كله زخونه يخون كاب تواسعون بوليتيكاوس أو تان حليفكا زخونه يخون أبايتا كرة زخل كنتا زي بلو بزعبة أفتق بحرن عسب المساخة خزارة بايكيلنيو نسخانة بوليتيكاوي مانيفرينج ناتو أجنداتات نمفترن خطك أمالكا مقابريا ناتو خين كازا لغا جست حادة بامبلا من كساقسي زيتكم اللهم زلو ينبر بزياتهم غير أبسي إزيوم مسو حد رجيم چنجخ قبرهم زي كل فلتي كم قال يلون تسليتلو إيرترايان أبقونا يالون مبالغ خطكم اللهم زغليو كابا حليفو نابي إيرترا زلو منقسي تتعال يلوسي بعال نزيزي اندايلي بزعبا عسبن بزعبا إيرتران كزاربهم أمين كي تعدو ما دي سابا ما تيوم تقعقع زبلو وزلو سي انت خقبري بزعبهم زار mandate do يقول لا you don't have power انت لك سلطان انت لك حيل انت لك تراي بزغونه نزياتهم كملسو زخول كالوت كارلونا اشوس كسمعوا مبز ازي زيكون كابا فقدوا تخيت زنبركا ازي زيكون كا نتقراي مستفاد حج شيخ شعبان زفت سبي يقولكم ايش زفت سبي يقولكم هايمانوت كاي يقولكم انا نغركا الصغا حراي عدميها بعراق وديك ازي ابلع عليك زلو وطاطوخه ابي ودي وعدني ازي دولار كاري كب عدو وتيو ها امريكا حجي مستقر أنا خلاص نفسه مصدرك إيه أنت أمس كونه ولا مرجع على أمس عبيته يلا نعنينك على سبيل على فيسبوك أيكون أنا خلاص أنا نعهم مساهم تطرقوا بلا يكون أنتوا تقبلوا زلهم كمان يحفركم هذا زمني هو تعدني يدفيني أبي أفعل له أنت يسرح له يبني يحسب أنا خلقك أنت يجيب سكرين واي فاي تطفيكم قد هايكم أنا فلتنينا واي فاي باتم تطفيكم قد فلتنينا أبي كم ساعتهم أنت عينك أرسي مسمني هم على زلهم نتي أبتقد نسوي إيها تسفل نسب تقرط لها موران تقرط لها نسب كبسر حتى تباخر لها أنفت تسحت لها ولا حد يتقبرنيها نفسهم كتفوتوا معاتهم إزيكم كابيتال إزيكم كأبا فقدوا تخيت زنبا زقرمي متشمتين ريوز لنا كونتاتم من سياتا كمي درجة إمباسي ينسى أنا أبدوكي زلو خد الله يكم كبرو ولا إمباسي ينسى أنا وي موت وي رسايا قنعي نبري أنا جوهاد ينتهي تقول تبتك سياقا كنا قاتلين أنا يسي لامبا نس سابيري بال كبلاي انتاي نري لنا كم بعال زيزا عمسلو نتزبي عم النقاط عبد فراز اللو ملحس نوح زخون السب أبزو وانزي نتكريستيانن أسلامن نكباسو بزو حاج اندايز قبر زلو سلازي منالبات التزاربا قليل كاطريه تخلي خاغن طنقاقه زليو نحدنتنا زفتاتن بكل من قد كما تجمير زلو watch out be careful نفسه كفسب دما ننعشو نغرات نابعب كيك دخلو لعل طنقاقه غيرو استوعي لكتمتهم اجنداناتهم ابتاناتهم مسمر ايتيوم اب حدغا كيودقونا دما بزبلته نقيتنان تجيهنان كنشرحلو زلنا غدايو سلازي every Eritrean citizen نفسه كفيرتراوي انتي كمز حجي ادريس كبلو صنحي ابزي زخون أجندنا هايمونات رقيبة منتي هزبي أبن حد حدو كنا قطوة زفتنو أستوعيلنا كنريا كنكلالنا مغنياتو قليل زخونة قليل زبهال بده يلن every challenge كل نجر
أغليلك خطرية بالكان تسمحنجو كبيد مسكونة ناخد جبرة تغير نجارات النات ببنا واحدا تخيل كله كفتر وز غلو كنا تدون أبجمتي تخامخات أدلايو سلزي من البات نعاقة زي زر صح قال لما لقينا أبيك بس غليل كاخت نعقد تخليها كن دايما نسين يشتي كم زلنا فليت كاجن نتوم نتزبي بهيمانوت كنا عقد وز دليو استوعينا كن مكتومن نتسن حسابنا توم نتحدث نايز بيرتا مليس نخنصر حلو عبرت أنا خنصر حلو نقول لك تحساس بدلي أبزوان زي بستفل عليه وجنات نكم زعينا نبع زي أجندات كريوم أببزح من قدير يلو هم من قسلام كريستيان زي كبر زلو كنتات لعلتن كغير ليو الزنا توم أسلام زوك لا يكونن بوغن كريستيان كوينهم نتوم أسلام زوس أرفون زنا أسون زوك قناة صبون دما فيديو تاترلو نتوم كريستيان زوك لي كونن نترسح أمرهم زوك كل سبات مخانم شلل اللي نحن حلفهم كن كلا لنا ويون نتي أب كبابينا زلو بز بنايزياتهم رسح ملحسن أتحساسبان تسألينا سعواتنا سقم كين فتر لعلتن كاغن أكبر Guy said he's this guy said he's modern in many ways. You can see the bus. You can see the bus right there. They have a bus system that runs. This is another form of their transportation. But I'm in front of. እዚ ሰብ እዚ ካብ ኤርትራ ዝገብሮ ዘሎ ቪድዮ እዩ ሌተስት ቪድዮ ናቱ ካብ ከተማ ኣስመራ ዝገበራ ቪድዮ ላ ፅቡቅ ቪድዮታት እዩ ዝወፅእ ብርግፅ ብዙሕ ቪድዮታት ካብ ኤርትራ ይወፅእ ስለ ዘሎ ብዙሕ ሓበሬታ ካብ ኤርትራ ንህዝቢ ዓለም ይመፅ ኣሎ ዳርጋ እቶም ፀለውቲ ድማ ብዓረብ ይኹን ብህንዲ ይኹን ብኩሉ ናብ ኤርትራ ገፆም ከይዶም ዝገብርዎ ቪድዮ ብዙሕ ስለ ዝረኣየሎም ብሕጂ እውን ብብዝሒ ሰባት ክመፁ ነዮም እቲ ኩነታት ድማ ኤርትራውያን ብዛዕባ ናይ ዓድና እንታይ ይብሉ ተገዲስና ስለ ንሰምዕ እዩ ጥንቃቐ ክንገብር ክንክእል ኣለና ብዛዕባ ኤርትራ ሕማቕ ክገብሩ ከለዉ ልዑል ጥንቃቐ ክንገብር ኣለና ምክንያቱ ፀላእትና በዓልና ከይነገብል ክንጥንቃቕ ክንክእል ኣለና ብዛዕባ ኤርትራ ፅቡቅ ክብሉልና ኣፀቢቕና ንደሊ ምክንያቱ ናይ ሳልሳይ ኣካል ምስክርነት ነታ ኩነታት ናይቲ ሃገር ወይ ይኹን ነቲ ነትናትና ኣብቲ ኢንተርናሽናል ሚድያ ስለ ዝሕግዘና ወይ እውን ኣብቲ ምስቲ ካልእ ዓይነት ህዝቢ ብዛዕባ ኤርትራ ሌላ ምፍጣር ስለ ዝሕግዘና ፅቡቅ እዩ ምናልባት ንኤርትራ ኣፀባቢቖም ከቕርቡልና ገለ መላይ ንፅበዮም ኢና ነታ ዘላታ ኩነታት ጥራይ እንተቕሪቦምልና ከምኡ ጌርና ኢና ክንሪኣ ንኽእል ስለዚ በብዙሕ መንገዲ ዝገበርዎ ቪድዮታት ፅሬት ናይቲ ከተማ ካልእ ነገራት ናበለይ ዝኸይድ ንኩሉ ክርየ ይከኣልኩን ኣለኹ ግን ኣነ ደስ ዝበለትና ሓንቲ ቪድዮ ግን ኣላ ኣብዚኣ እዛ ቪድዮ ትሪእዋ ዘለኹም ካብ ውሽጢ ኤርትራ ዝወፀት እያ ኣጀስተር ነዛ ሓፍትና እያ ጌራታ እታ ቪድዮ እንታይ እያ ትብል መሲልኩም ኣበየላ ኣብዚኣ እሞ ክንሪኣ ሓንቲ ስእሊ ናታ ከርየኩም ኣብ ኣስመራ መበል 20 ዓመታት ሰለብሬት ንክትገብር ናብ ኤርትራ ከይዳ ኣብ ኤርትራ መበል 20 ዓመት በርስተይ ናታ ሰለብሬት ከም ዝገበረት ኣበይ ከም ትቕመጥ ኣይፈልጣን ግን ኣብ ሶሻል ሚድያ ስእልታት ናታ ሲርዮ ስለዚ it was a very very interesting ቪድዮን ስእልን ኮሌክሽን ጌራ ዝገበረቶ እዩ I'm really happy ከምዚ ዓይነት ተንደንሲ ንርኢ ምህላውና ኣብ ዓዲ ኸይድካ ስፔሻል ኦኬዥንስ ናትካ birthday ድዩ ካልእ ነገር ኣብ ኤርትራ ክበዓል ከሎ እቲ ነገራት ነቲ ሓደ እቲ ህዝቢ ዓዲ ይፈልጥ ምስ ህዝቢ ይላለ ነቲ ኤርትራ ድማ ናይ ፋን ቦታ ናይ ምዝንጋዕ ቦታ ናይ ፅቡቅ ነገር ቦታ ምዃኑ እውን ስለ ዝሕብረልና ናይ ብሓቂ ደስ ዘብል እዩ I'm really happy እቲ ንሪኦ ዘለና ኩነታት ማለት እዩ መንእሰያትና ንኣሽቱ ደቅና ኣሕዋትና ከምዚ ኢሎም ኣብ ዓዲ ኸይዶም ምስ ኤርትራውያን ሰለብሬት ክገብሩ ክንርኢ ከለና nothing makes me more happier ቻነል ናታ እኳ ፀሓፉላ ኢለዮም ነይረ ግን ኣጋጣሚ ኣይፀሓፉን I'm really sorry ግን I think you got the picture ተረዲኩም ኣሎ ከምዚ ዓይነት ነገራት ካብ ዓዲ ክንርኢ ከለና ድማ ኣነ ደስ ስለ ዝብለኒ እዩ whatever I find ከምዚ ክረኽቡለይ ከሎ ደስ እናበለኒ እየ ዝገብሮ ምስ ኣሕዋትካ ምስ ደቂ ዓድኻ ምስ ደቂ ሃገርካ ዝግበር ሴሌብሬሽን ድማ it's beautiful happy birthday ክብላ ይደሊ ነዛ ንእሽተይ ሓፍትና እንኳዕ ብዝብቃዓኪ ዝመፅእ ዓመታት ድማ ፅቡቅ ይግበሮ ካልኦት ድማ ብኤርትራ ሴሌብሬት ክትገብሩ ከለኹም ኤቭሪ ሴሌብሬሽን ኣብ ኤርትራ ትገብሮ ትካል ናይ ኤርትራ እዩ ኤርትራዊ ዝረብሕ ሰራሕተኛ ኤርትራዊ እዩ ግብሪ ዝኽፈል ናይ ኤርትራ እዩ so it's beautiful ከምዚ ዓይነት ኣብ ኡጋንዳ ኣብ ገለ ዝገበርዎን ነዚኦም ኣብ ኤርትራ ዝገብርዎን ክንርኢ ከለና ነቶም ናይ ኤርትራ ኣፀቢቕና ክብሪ ክንህብ ንደሊ thank you very much ክብላ ይደሊ ነዚኣ ሓፍትና ካልኦት ድማ ከምኡ እንተጌርኩም ቪድዮ ናትኩም ስደዱለይ ሼር ክገብሮ ክፍትን እየ እዚኣ ድማ ትሪእዋ ዘለኹም ኤርትራዊት ዋዕሮ እያ ኣብ ኪጋሊ ሩዋንዳ ኣብቲ ቻምፒዮንሽፕ ትሳተፍ ዘላ እያ ስለዚ
ድሮ ውድድር አካሂዶም አለው አምላኽ ይሓግዝኩም ክንብሎም ይንደሊ ናይቶም ጂኒየር እውን ተኻይድሎ ሓደ ካባቶም ዩኤል ሓደ ካባቶም መጀመ በል 11 ከም ዝኣተወ ርየ ነይረ ሪፖርት ግን ኣይተሰሪሖም ኣይሃቡንን ስለዚ ኣብ ካልእ ግዜ ሪፖርት ክገብሮ እየ ስለዚ ኤርትራ ኣጆኹም ክንብሎም ንደሊ ኣምላኽ ሓግዝኩም ነቶም ስፖርተኛታት ክንብል ንደሊ ክልተ ንልቦና ክሕግዛ ዝኽእላ ምኽርታት ክፍትነ እዚኣ እስክንጀምር ቀዳመይቲ ባህርያዊ ፍልልኝ ንምንታይ ሲ ኣውደት ሓብታማት ኮይኖም ዋይ ቀዳመይቲ ባህርያዊ ፍልልኝ ሓንጎል ኣለዎም ደቂ ኣንስትዮ ደቂ ተባዕትዮ እዚ ከዓ ነቲ ኣብ ዓለም ዘለዎም ቀዳምነታት ከም ዝፀልዎ ኢና ክንገልፅ ሓንጎል ናይ ወድን ናይ ጓልን ብስእሊ ወይ ከዓ ብኒሮ ኢሜጅ እንድሕዳ መርሚርካዮ ናይ ቅርፂ ፍልሊ ከም ዘለዎ እዮም ስነ ፍልጠኛታት ዝዛረቡ ብፍላይ ከዓ ኣብቲ ንስምዒት ወይ ከዓ ንኢሞሽንን ንምርዳእ ወይ ከዓ ንኮግኒሽን ከምኡ ከዓ ንዕላማ ንፕሮብለም ሶልቪንግ ዝምልከት መሰረታዊ ፍልሊ ቅርፂ ናይ ሓንጎል ኣለዎም ጓል ኣንስተይትን ወዲ ተባዕታይ ንኣብነት ደቂ ኣንስትዮ እቲ ንስምዒት ንቋንቋ ንማሕበራዊ ኣጋጣሚታት ዝቆፃፀር ክፋል ሓንጎለን ብገንጋም ካብ ናይ ደቂ ተባዕትዮ ዝዓቢ ከም ዝኾነ ይዝንገር ወይ ከዓ ከም ዝፍለይ ይዝንገር ኣኽሊሉ ዝብሎ ዘሎ ዘረባ ብስነ ፍልጠት ይኹን ብሳይንስ ብካልእ ኩሉ ፅቡቅ ክኸውን ይኽእል እዩ ግን when it comes to ሃብታም ንኽትከውን ቁጠባኻ ፅቡቅ ንክኸውን ፍሉይ ናይ ሓንጎል ብልሒ ዝሓትት እውን ኣይኮነን ዝብል መደምደም እንታይ ዘለና ካብ ተመክሮ ናይ ሂወተይ ፋይናንስካ ስለ ዝተምሃርኩ ሓድሽ ካምፓኒ ንኽትምስርት ሓድሽ ነገር ንኽትፈጥር ሓድሽ ገለ ነገር ንኽተማዕብል እዚ ዝብሎ ዘሎ ሳይንሳዋት ሓሳስባ ወይ እውን እቲ ኮግኒቲቭ ናይ ኣእምሮኻ ስፍሓት እቲ ባዮሎጂካል ወይ እውን እቲ ኣፈጣጥራ ናይ ደቂ ተባዕትዮን ደቂ ኣንስትዮን ፅልዋ ክህልዎ ይኽእል እዩ ዝበዝሐ ዓበይቲ ካምፓኒታት ዝመስረትወንን ዝመርሕወን ደቂ ተባዕትዮ እዮም ስለዚ እቲ ዝብሎ ዘሎ ዝያዳ ናብኡ ኣተኪርና ስለምንታይ ከምኡ ይብል ኣሎ ይርዳእኒ ምክንያቱ እቶም ሃብታማት ዝበሃሉ መብዛሕትኦም ኤለን ማስክ ድዩ ቢል ጌትስ ድዩ ካልኦት እቶም ዓበይቲ ቢልዮነራት እውን እኮ ብፈጠራውነት ናይ ካምፓኒታት እውን ዝፍለጡ እዮም ስለዚ እቲ ቢሄቪየር ናቶም ሓንጎሎም ኩሉ ፅቡቅ እዩ ሃብታም ንኽትከውን ወይ እውን ብቁጠባ ፅቡቅ ንኽትከውን ግን ዲስፕሊን እዩ ዘድልየካ ዲስፕሊን እዩ ዘድልየካ ጓል ኣንስተይቲ በቲ ዘለዋ ደሞዝ ፅቡቅ ኣካይዳ ኣተሓሓዛ ናይ ገንዘብ ተገይራ ሃብታም ክትከውን ትኽእል እያ it's as simple as that so this doesn't have ሓደ ሰብ ብቁጠባ ፅቡቅ ንክኸውን ፍሉይ ናይ ሓንጎል ኢንቴሊጀንስ ዘድልዮ ኣይኮነን መሰረታዊ ርድኢት ናይ ፋይናንስ ክህልወካ ኣሎ ድሕሪኡ ድማ ነቲ ተረዳእካ ከተተግብሮ ኣለካ እንታይ ማለት እዩ መጀመርያ ሰሪሕካ ገንዘብ ክትክእል ኣለካ ክትብገስ ኮይንካ ስለዚ ዕዮ ኣለካ ሰሪሕካ ገንዘብ ትእቱ ኣለካ ካብቲ ትእትዎ ግን ክንደይ ክፋል ናይቲ ገንዘብ ኢንቨስት ክትገብሮ ትኽእል እዩ ትሕቶ እቲ ኣብ መወዳእታ ክንሪኦ ከለና ክንደይ ገንዘብ ካብቲ ትእትዎ ዘለካ ሴይፍ ክትገብር ወይ ከተዋህለል ትኽእል ምሁላል ንበይኑ ድማ ሂብቲ መካን እዩ ምክንያቱ መብዛሕትኦም ኣይብልኒ ኩሎም ሃብታማት ናይ ዓለምና ኢንቨስተርስ እዮም then you have to learn to invest ንክትገብር ኣብ ካምፓኒ ዲኻ ኢንቨስት ክትገብር ኣብ ሪል ስቴት ኣብ ገዛውቲ ዲኻ ኢንቨስት ክትገብር ኣብ ስታክ ማርኬት ዲኻ ኢንቨስት ክትገብር ኣብ ክሪፕቶ ዲኻ ኢንቨስት ክትገብር you have to invest ንክትገብር ድማ ክትፈልጦ ክትክእል ኣለካ ምክንያቱ ብሃውሩ ክኸውን ስለ ዘይክእል ስለዚ ብቁጠባ ፅቡቅ ንክትከውን ፍሉይ ብልሒ ናይ ኢንቴሊጀንስ ኣየድልየካኒ ህያው ኣብነት ዶናልድ ትራምፕ ፍሉይ ብልሒ ናይ ርእሲ ዘለዎ ኣይኮነን ግን ሃብታም እዩ ኣተሓዛ ናይ ገንዘብ ኣካይዳ ናይ ገንዘብ ፈልጥ እዩ ንኣብነት ኩሉ እቲ ናይ ሪል ስቴት ኣቡኡ ዘውረሶ ገለመለ ግደፍዎ ኣብዚ ቀረባ ድሕሪ ኩሉ ሰብ ድሕሪ መብዛሕትኡ ኢንቨስተራት ክሪፕቶ ኣገዳሲ ምዃኑ ተረዲእዎ ኣሎ ምስ ተረድኦ እንታይ ይገብር ኣሎ ማሲቭሊ ንሱን ደቁን ኣብ ክሪፕቶ ኣብ ቢትኮይን ኣብ ኢtheሪየም ኣብ ካልኦት ክሪፕቶ ከምኡ ድማ ናይ ክሪፕቶ ካምፓኒታትን ትሬዠሪታትን ኢንቨስት ይገብር ኣሎ ስለዚ እንታይ ማለት እዩ ኣካይዳ ናይ ገንዘብ ምስ ተረዳእካ ስጉምቲ ክትወስድ ትኽእል ዶ ወይ ስኢልካ ኣብ ህውተታት ነብር እዩ ትሕቶ ስለዚ እንታይ ንክብል ኢለ ብዛዕባ ዓይኒ ቁጠባ ንኽትዓቢ ዘድልየካ ፍሉይ ብልሒ ይኮነን ታይዳ መሰረታዊ ብልሒ ናይ ኣተሓዛ ናይ ገንዘብን ኣካይዳ ናይ ኣዋፍራ ናይ ገንዘብን ከምኡ ድማ ዲስፕሊን ስነ ስርዓት ጌርካ ነፍስኻ ገዲካ ንነዊሕ ክትከይድ ትኽእል ተኮይንካ ካብ ምሕሻሽ ተተቆጢብካ እውን ኣካል ናት እዩ ስለዚ ኣካይዳኻን ኣተሓዛ ናይ ገንዘብካን እዩ ብቁጠባ ፅቡቅ ዝገብረካ እምበር ሓንጎልካ ሰፊዕ ድያ ኣይሰፊዕን ኣይኮኑ ብዙሓት በላሕቲ ኣለዉ ኣብ ቁጠባ ፅቡቅ ዘይኮኑ ምክንያቱ ንዘምፅዎ ገንዘብ ብማዕር እዩ ዝሕሽሽዎ ኣብ ናይ ሸው ሂወት ክቡር መኪና ክቡር ነገራት ብምግዛእ ኣብ በለጭለጭ ዝብል ፅባሕ ንጎ ትርፊ ዘይብሉ ስለ ዘጥፍዎ እቲ ገንዘቦም ትርጉም ዘይብሉ ኮይኑ ይተርፍ ኣብ መወዳእታ እታ ዘረባ ደቂ ኣንስትዮ ይኹን ደቂ ተባዕትዮ ብቁጠባ ፅቡቅ ንክንከውን መሰረታዊ መረዳእታ ናይ ፋይናንስ ክህልወና ኣለዎ ከይተረዳእና ክንዕወት ኣይንኽእልና ልዕሊ ኩሉ ግን ነቲ ንፈልጦ ኣብ ግብሪ ከነተግብሮ ክንጅምር ኣለና ስርዓት ነፍስና ገቲና ድማ ክንቅፅል ክንክል ኣለና that's my advice or my take on this subject በዚያ ጌርና
تاناي أخليلون كتكون سمعوا نتناتهم تحستو كسر كلهم سلزيد اللي خوني يشتي كنتها عزلكم ترايز دلي تندكن استيو دك تبعتيو ترايز سلمتي هبتي من مبال ديكوني سقمت مساعدون يدلي ناي موداتا نايلو مارستي أبزك ودك فتني بزوح تحستنير ننجزي تودي نسل زلو لايك مقبار شير مقبار ريتوخ من حسابكم من بهانات من قد قدف نابلكم مزادر فيك قد فكمي أبقالي الرغبنا